ኣይደኸመን ኣሎ እቲ ሓያል፣ ኣይደኸመን ኣሎ እቲ ጅግና። ኣሎ፣ ኣሎ፣ ኣሎ ከምቲ ቃሉ፣ ብሓቂ ኣሎ ንሱ ከምቲ ቃሉ። እናዝር ሰላም ዝገበረ፣ እናዝር ጽቡቕ ዝገበረ፣ ኣይደኸመን ኣሎ ኣብ ዙፋኑ፣ ኣይደኸመን ኣሎ ከምቲ ቃሉ። እግዚኣብሔር ከም ቃሉ እዩ። እምበኣር እግዚኣብሔር ከም ቃሉ ስለ ዝኾነ ስሙ ይባረኽ። ሓለፋ ኩሉ እግዚኣብሔር ንቃሉ እዩ ዘኽብር። ንእሽተይ ሕፍሰለይ ፍቑረይ። እግዚኣብሔር ዝተመስገነ ይኹን። እምበኣር እግዚኣብሔር ክዛረበካ ወይ ከዓ እግዚኣብሔር ቃሉ ክበካ ከሎ፣ እግዚኣብሔር ሓሳቡ ክገልጸልካ ከሎ፣ እግዚኣብሔር ክምዕደካ ከሎ ብምኽንያት እዩ። እሱ ድማ ምእንቲ ንብዙሓት ክትከውን እዩ። ኣብ ዝሓለፈ ግዜ ብዝኾነ ሓሳብ ይሓስብ ነይረሲ፣ ካብቲ ሓደ ድሓስቦ ዝነበርኩ ሓሳብ ድማ ብዛዕባ ናይ እግዚኣብሔር ነገር እዩ። እግዚኣብሔር ከም ቃሉ እዩ። ከም ቃሉ ዝዓዪ ኣምላኽ እዩ ዘለና። እግዚኣብሔር ከም ቃሉ ዝዓዪ ኣምላኽ እዩ። ኩሉ ሳዕ ንእግዚኣብሔር ክንጽበዮ ከለና ብናትና መንገዲ ዘይኮነስ ብናቱ መንገዲ ዝኸይድ ኣምላኽ እዩ። እግዚኣብሔር እሙን እዩ ሎሚ ድማ። ስለዚ ዝሓለፈ ግዜ ምንቅስቃስ ናይ መንፈስ ቅዱስ ዝብል ዝተፈላለዩ ፓርትታት ተማሂርና ነርና። ሕጂ ናብኡ ይምለስኒ። ሎማዓንቲ ድማ ተሰማሚዕኻ ትጽልዮ ጸሎት፣ መንፈስ ቅዱስ ክሰርሕ እንተኾይኑ ብምስምማዕ ትገብሮ ጸሎት ግደ ኣለዎ። ብምስምማዕ ተሰማሚዕኻ ምስ ሓውኻ ክትጽሊ ከለኻ፣ ምስ ሓውኻ ተሰማሚዕኻ ሓደ ነገር ክትገብር ከለኻ መንፈስ እግዚኣብሔር ይሰርሕ። መበገሲ ዝኾንና ናይ እግዚኣብሔር ቃል ክንርኢ ኢና። ኣብ ማቴዎስ 18:19 ክሳዕ 20 ክነንብቦ ኢና። ማቴዎስ ኩልና ተገንጺልና ጽቡቕ ነይሩ፣ ብሓደ ኮይንና እቲ ቃል ምእንቲ ክንርእዮ። ሃሌሉያ። ናይ እግዚኣብሔር ቃል ከምዚ እዩ ዝብል፣ ክልተ ወይ ሰለስተ ኮይኖም ብስመይ ኣብ ትኣከቡሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ካብኣቶም ኣብ ምድሪ ብዝምልምዎ ነገር ኩሉ እንተ ተሰማምዑ፣ ኣስምሩለይ፣ እንተ ተሰማምዑ ትብል፣ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ ኢሉ። ምስምማዕ፣ ምቅብባል፣ ሓደ ምዃን ኣብ ኩሉ ነገር እዩ ዘድልየካ። መጽሓፍ ቅዱስ ክዛረብ ከሎ ክልተ እንተዘይተሰማሚዖም ብሓደ ክኸዱ ኣይክእሉን እዮም። ትሰማማዕ ኢኻ፣ ትቀባበል ኢኻ፣ ትተሓቋቆፍ ኢኻ፣ ሓደ ኢኻ ትኸውን። ዋላ ከምኡ ድማ ኣብ ግብሪ ሃዋርያት 4:24 ምስ ሃረምዎም፣ ምስ ቀጥቀጥዎም፣ ምስ ወቕዕዎም እንታይ ኢሎም? ተሰማሚዖም ድማ ሓንቲ ጸሎት፣ ሓንቲ ኣፍ ኮይኖም ኣብ ቅድሚ እግዚኣብሔር ተማህሊሎም። ተሰማሚዖም። እቲ ጽሑፍ እንታይ ይብለና? ተሰማሚዖም ብሓደ ኮይኖም፣ ከም ሓደ ሰብ ኮይኖም፣ ከም ሓደ ሰብኣይ ኮይኖም ኣብ ቅድሚ እግዚኣብሔር ደሃዮም ተሰሚዑ። ዓው ኢሎም ሓደ ኮይኖም ድምፂ የውፅኡ፣ ሓደ ኮይኖም ቃል የውፅኡ ነይሮም ማለት ድዩ? ኣይኮነን። ሓደ ግን ኮይኑ በቲ እቲ ሓደ ዝጽልዮስ እሱስ ኣብኡ ስሙር እዩ። ኣብዚ ሓፍተይ ትጽልዮስ ኣብኡስ ሓደ ሓውስ ብምሉእ ልቡስ እወ ጎይታይ ክብል ይጅምር። እዚ ምስ ሰምዑ ብሓደ ሓቢሮም ድምፆም ናብ ኣምላኽ ኣልዒሎም በሉ። ብሓደ ድምፆም ኣልዒሎም ናብ እግዚኣብሔር ኣውዮም። እቲ መከራ ወይ እቲ ጸበባ፣ እቲ ሽግር ምስ መጾምሲ፣ ኣይ ደሓን ንበዓል ክሶይ ከመጽኦም፣ ኦይ ንበዓል ክሶይ ገለ ኢሎምስ ኣይበሉን። ከም ሓንቲ ነብሲ ኮይኖም ኣብ ቅድሚ እግዚኣብሔር ቀሪቦም። ኣብ ምስምማዕ ዘሎ ሓይሊ ክነግረኩም ኣይክእልን እየ። እግዚኣብሔር ሓደ ግዜ፣ "Do you think ኣሕዋተየ ሰማይ ዝጥንቁር ክሰርሑ ከለዉ እቶም ሰባትሲ ተሰማሚዖም ሓደ ሓሳብ ኮይኖም ንእግዚኣብሔር ካብ ማእኸሎም ኣውፂኦም?" ኣብ ዘፍጥረት ኣለና እቲ ጽሑፍ። ብሓደ ኮይኖም ሰማይ ዝጥንቁር ንግበር፣ በቃ ናትና ህይወት ንምራሕ፣ ንኣምላኽ ዝበሃል ካብ ህይወትና ነውፃዮ ክብል ከሎስ እግዚኣብሔር ሃኒጾም፣ ሃኒጾም፣ ሃኒጾም ከየርክብዎ ፈሪሑ ዶ መስለኩም? ዘመንና ምስክር እዩ። ሰማያት ሰማያት ዝበጽሑ ምሁራት ኣተንሲኡ ኣሎ እግዚኣብሔር ብዘመኑ። ሰብ ኣእምሮ ሰማያት ሰማያት ከይዶም ኣለዉ። እንተ ብሮ ከይዶም፣ እንተ ክንደይ ከዋኽብቲ መቸም በጺሖሞ ኣለዉ። እሞ ንምንታይ ደኣሉ እግዚኣብሔር ሲ ነቲ ሓሳብ ደፍረሶ? ንምንታይ ደኣሉ ንቋንቋታቶም ዝደባልቆ እግዚኣብሔር? ሓድነቶም ሓደ ከፍርሶ ይክእል። ሓደ ምዃን፣ ሓደ ኾንካ ምጽላይ ንናይ እግዚኣብሔር መንፈስ ንኸዓዪ ዘለዎ ግዜ፣ ዘለዎ ባይታ ዓብዪ እዩ። ብሓደ ኮይኖም ኣብ ቅድሚ እግዚኣብሔር ተማሃሊሎም፣ ብሓደ ብምስምማዕ ብትገብሮ ጸሎት፣ ኣብዚ ካብ ክልተ ንበዝሕ ሰባት ኣለና። እቲ ጉዳይ ግን ምብዛሕ ኣይኮነን። ናይ እግዚኣብሔር መንግስቲ፣ እቲ መንፈስ ኣብ ልዕሊኦም ክወርድ እንከሎ፣ ኣብ ግብሪ ሃዋርያት ምዕራፍ 2 ክትርእይዎ ከለኹም፣ ብሓደ ኮይኖም፣ ብሓደ ኮይኖም ይጽልዩ፣ ብሓደ ኮይኖም ገጹ ይደልዩ፣ ብሓደ ኮይኖም ይምህለሉ ነይሮም። ብምንታይ ኮይኖም እብል ኣለኹ? ብሓደ መንፈስ ኮይኖም ኣብ ቅድሚ እግዚኣብሔር ይምህለሉ፣ ይጽበዩ ነቲ ተስፋ ኣቦ፣ ነቲ ሓይሊ ዝኾኖም፣ ነቲ ምንጋፍ ዝኾኖም። ኣብ ሓደ ቦታ ኮይኖም ናብ እግዚኣብሔር ይጽልዩ፣ ይምህለሉ። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ብሓንሳእ ሓደ ኮይኖም ኣብ ሕብረት፣ ኣብ ሓድነት ዘሎ ጉልበት ናይ መንፈስ ቅዱስ ክነግረኩም ኣይክእልን። ኣይኮነን ዶ መንፈሳዊ ናይ እግዚኣብሔር መንፈስ ቅዱስ ኣብ ናይ ጸልማት ስራሕ ንባዕሉ ሕብረት እዩ ዘድልዮም። ጎይታ እንታይ ኢሉ ባዕሉ? እዚ ብኤል ዘቡል እዩ ዘውፅእ ዘሎ ምስ በልዎ፣ ጎይታ ካብቲ ሓደ ዝተዛረቦ ዘረባ እንታይ ኢሉ መስለኩም? ንሓድሕዳ እንታይ ዝኾነት? ዝተፈላለየት፣ ዘይተቐባበለት መንግስቲ ክትቀውም ኣይትኽእልን እያ። ትርእይዎ ኣሎ ዲኹም? እዚ መንደቕ እዚ ምስዚ ሓደ መንደቕ ለጊቡ፣ እዚ ሓደ መንደቕ ምስዚ ሓደ መንደቕ ለጊቡ፣ ምስቲ ሓደ ለጊቡ፣ እዚ ብላዕሊ ዘሎ ሩፍ ከኣ ለጊቡ፣ ኩሉ ተለጋጊቡ እዩ ገዛ ተሰሪሑ ዘሎ። ኣብ ሓድነት ናይ እግዚኣብሔር መንፈስ ዓቢ ግደ እዩ ዘለዎ። ሓድነት ኣብቲ ናይ ወንጌል ዕዮ ዓቢ ግደ እዩ ዘለዎ። መንፈስ ኣምላኽ ከም ድላዩ ክሰርሕን ክዓይን እንተኾይኑ፣ ብሓደ ኾንካ ብምቅብባል ክትዓይ እንከለኻ ናይ እግዚኣብሔር ክብሪ ኣብ ማእከልካ ይግለጽ። ብዙሕ ግዜ፣ ሓደ ግዜ ኣብ ሓደ ንእሽተይ ቤት እያ፣ ሰለስተ ኣርባዕተ ሰባት ኮንካ እናጸለና፣ ብዝኾነ ነገር እናተማህለልና ከለና ናይ እግዚኣብሔር ክብሪ ኣብ ማእከልና ተገሊጹ። እቲ ሓደ ራእይ ክርኢ ይጅምር፣ እቲ ሓደ ክትንቢ ይጅምር፣ እቲ ሓደ ናይ ፈውሲ ጸጋ ይወሃቦ፣ እቲ ሓደ ገለ ክገብር ጀሚሩ። እቲ ነገር ኣብ ብዙሓት ኣይበልኩን ኣነ፣ ኣብቶም ሰለስተ ብስሙ ዝተሰማምዑ ሰባት። ሰብኣይን ሰበይትን ተሰማሚዖም ናይ ብሓቂ ብምሉእ ልቦም፣ እሳ ብምሉእ ልባ፣ እሱ ብምሉእ ልቡ፣ ብሓደ ተሰማሚዖም ኩሉ ሳዕ ክጽልዩ እንከለዉ ካብ እግዚኣብሔር መልሲ ኣለዎ። ንገብሮ ዶ ኣይንገብሮን ካባይ ጀሚርኩም ካልእ ሕቶ እዩ። እቲ ሓቂ ግን ብምስምማዕ ብዝርከብ ጸሎት ማእለያ ዘይብሉ እዩ። ብዙሕ ሰብ፣ ብዙሕ ሰብ፣ ብዙሕ ሰብ ብዛዕባ ሓቢርካ ምጽላይ፣ ምስ ሓውኻ ኾንካ ተተሓሒዝካ ምጽላይ ብዙሕ ሰብ ኣየስተውዕሎን እዩ። ብውልቁ ጥራይ እዩ ዝመስሎ። ቃል እግዚኣብሔር ግን ከምዚ ኢሉ፣ ሓደ ን1000፣ ክልተ ኸ? ኣንታ ብኽንደይ የርብሕዎ ደሎ? ትርእይዎ ደለኹም? ሓደ ን1000 ተኢሉሲ በዘራርባ ሰብ ክልተ ኸ ን2000። ሓቂ እንዴ? ኣብቲ መንፈሳዊ ዓለም ቋንቋ ግን እንታይ ኢልዎ? ሓደ ን1000 ኢሉስ፣ ኪድ ጽንሕ ኢሉስ፣ ንኽልተ ኸተበልካስ ን10,000 ኢልዎ። ንሰለስተ ኸ እንድዒ መልሲ የብለይን። ዓጻጽፉ ማለት እዩ። ናይ እግዚኣብሔር ቃል ብሓደ ዝኸረረ ወይ ከዓ ብኽልተ ዝኸረረ ገመድ፣ ብሰለስተ ዝኸረረ ገመድ ቀልጢፉ ይብተኽን ኢሉ። ብኽልተ ዝኸረረ ገመድ። ሎሚ ብሩኻት፣ መንፈስ ቅዱስ ኣብ ህይወትኩም ክሰርሕ፣ ንኣሕዋትኩም ዘለኩም ልቢ፣ ንኣሓትኩም ዘለኩም ልቢ፣ ንሓድሕድኩም ዘለኩም ልቢ፣ ንቅዱሳን ዘለኩም ልቢ፣ ንኣገልገልትኩም ዘለኩም ልቢ ዓቢ ግደ ኣለዎ ናይ እግዚኣብሔር መንፈስ ኣባኹም ንክትሰርሕ። ዝሓለፈ ግዜ ብሓደ ቦታ ጸሎት ነይሩ፣ ክንጽሊ ኮለና፣ ብሓደ ኮይንና ክንጽሊ ኮለና እግዚኣብሔር ሰናይ ነገር ገይሩ። ብሓደ ኮንካ ምስ ኣሕዋትካ ምጽላይ፣ ብዘይ ምንኣስ፣ ብምቅብባል፣ ንሓድሕድካ ብምትሕቁቓፍ፣ ብሓንቲ ነፍሲ ኮንካ ብትጽልዮ ጸሎት እብለኩም ኣለኹ። ነገስታት ከፍርስ፣ ነገስታት ክተክል፣ ብዙሕ ዝዓይነቱ ክገብር ይኽእል እዩ። ኣስቴር ነቲ ዝነበረ ሕጊ ሜዳንን ፋርስን ንኽትግልብጥ ወላ ሓንቲ ይበለቶምን። ስለ እንታይ ይግበሩ ኢላቶም? ኣጽዋር ሓዙ፣ በትሪ ሓዙ፣ ገሌኹም ከዓ ጸኒሕልኩም ነቶም መማኽርቱ ገለ ኣኸንድድዎም ገለ ኢላቶም መሲልኩም? ኖ፣ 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 ኖ። ስለይ ጾምን ጸሎትን ሓዙ። ኣነ ጾምን ጸሎትን ክሕዝ እየ ኣብቲ መንፈሳዊ ዓለም ኣብ ቅድሚ እቲ ኤሎሂም ኤልሻዳይ ኣዶናይ ዝኾነ ንቕረብ ኢላቶ። እቲ ውግእ ናይ እግዚኣብሔር እዩ። ነዚ ዘመን እዚ ዘንበርክኽ ናይ እግዚኣብሔር ክብሪ ኣብ ማእከልና ኣሎ። ነዚ ዘመን እዚ ዘንበርክኽ ንመናፍስቲ ሓይልታት ጸልማትን ኡይ እናበለ ክሰጉግ ዝኽእል፣ ሓራ ከውፅእ ዝኽእል ናይቲ ህያው መድሓኒናን ጎይታናን የሱስ ክርስቶስ ክብሪ ኣብ ልዕሌና እዩ ዘሎ። እግዚኣብሔር ይመስገን። እቲ ሚስጥር ግን ምቅብባልና እዩ። ኣብ ምቅብባል ዘሎ ጉልበት ክነግረኩም ኣይክእልን። ኣብ ምድፍፋር ብኣንጻሩ ገልብጦ። ኣብ ምንዕዓቕ ጀሚራ ኸ እዚኣ ኸ ጀሚሩ ኸ እዚ ኣብ ምባል ብምንታይ? ብልብኻ፣ ብልብኻ። ብኣፍካ እሞ መሊኡ ምስ ፈሰሰካ ኢኻ ተውፅኦ። እቲ መንፈስ ቅዱስ ክዓይ ኣይክእልን እዩ። ጎይታ ሲ እዚ ኩሉ ተኣምራት ገይሩ፣ እዚ ኩሉ ሓይሊ ገይሩ፣ እዚ ኩሉ ፈውሲ ገይሩ ሲ ኣብ ዓዲ ኮይኑስ እንታይ ጨኒቕዎ? እቲ ጎይታ፣ እቲ ኩሉ ዝኽእል ብሰንኪ ዘይምእማኖምስ ብጀካ ሓደ ተኣምራት ወላ ሓደ እንታይ ኮይኑ? መንፈስ እግዚኣብሔር ቀቢእኒ ድበለ ጎይታ እንዲ፣ ቅባት የብሉ እንዲ ጎይታ፣ ሓይሊ የብሉ እንዲ ጎይታ፣ ጎይታ ኩሉ ዶ ኣይኮነን እዚ ጎይታ? ብሰንኪ ዘይተቐበሎ ወዲ ዮሴፍ ዶ ኣይኮነን? እተን ኣሕዋቱስ ምሳና ዶ የለዋን ኣብዚ ኢሎም እቲ ልቢ እንታይ ገይሮሞ መስልኩም? እንታይ ከገብር ዳ እዚ ዳ? ዋ፣ ገለ ጥንቁልና ዘለዎ ተ ዶ ኣይኮኑ? ተኸዓይ ተ ዶ ኣይኮኑ ዳ እዚ? ጠንቋሊ እዩ ግዲ እዚ እናበሉ ክዳፈርዎ፣ ክደፍእዎ ምን ጀመሩ? ምስ ሕማሞም ገዲፎም፣ ምስ ቃንዞም፣ ምስ ዕብዳኖም፣ ምስ ሕማሞም፣ ምስ መናፍስቶም ገዲፍዎም ጎይታ። ብጀካ ሓደ ተኣምራት ወላ ሓደ ይገበረኒ ይብለና ጽሑፍ። ብሰንኪ ዘይምእማኑ። ኒግሌክቲንግ ስፒሪት፣ እዚ ሪጀክሽን ስፒሪት ብጣዕሚ፣ ብጣዕሚ ረቂቕ ይሰራርሑ። ብሓደ ኮፍ ኢልካ ከለኻ ስቲል ግን ንሓደ ደ ክትከውን ትኽእል እዩ። ኣብ ሓደ ዓራት እንዳዓረፍካ እንዳደቀስካ ሰብኣይን ሰበይትን ስቲል ግን ሓደ ደይ ክትከውን ትኽእል ኢኻ። ዘመናት ገለ ናይ እግዚኣብሔር ኣሕዋት ገለ ክጽልዩ ከሎስ ኡይ ኢሉ ወፅእ። ንዘመናት እኮ ምስኣ እኮ ናይ እግዚኣብሔር ሰብ፣ ንዘመናት እኮ ምስኡ እኮ ዝጸሊ ኣሎ። እቲ ልቢ ግን ኣይክፈትን። እታ ዋ ጎይታ ብፅሓኒ ኢልካ ዝበሃል ልቢ ክፍት ዝብል ደገታት ግን የለን። ንኻልእ ግን ይኽፈት እሞ እግዚኣብሔር ብምሕረቱ ኸ ይበፅሕ። ኣብ ልብኹም ይጸቢብና ዘሎ ቃል ዝብል ንባዕሉ ዓቢ፣ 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 እዚ ንግዜ ይኣኽለኩም ዝብል ዓቢ ትርጉም ዘለዎ እዩ። እግዚኣብሔር ክበጽሓካ ክመጽእ እንከሎ ብድላይ ወላ 24 ሰዓት ኣብዚ ተመላለስ ክጽለየልካ። ኩሉ ሳዕ ብምሉእ ልብኻ ክትመጽእ ኣለካ። ብምቕባል ንሓፍትኻ፣ ንሓውኻ፣ ንሓድሕድካ። ክንደይ ሰባት ትኾኑ ገለ ነገር ምስ ኮንኩም ድውል ኣቢልኩም ብሩኽ ንዓስከ ንጸሊ፣ ክጸሊ ደልየ ኣለኹ ትብልዎ ንኣሕዋትኩም። ምዛ ሓዊ እዚ ክጽሊ ደልየ ኣለኹ፣ ምዛ ኣገልጋሊ ክጽሊ ኣለኹ፣ ምዛ ሓፍቲ እዚኣ ክጽሊ ደልየ ኣለኹ ትብሉ ሰባት። ክንደይ ሰባት ከምዚ ልማድ ህልወኩም ይኾኑ። ንገሊኡ ናይ ስንፈት እዩ ዝመስሎም፣ ኣይኮነን ግን ናይ ጀጋኒ እዩ እሱ። ናይ ቡርትዓት እዩ እሱ። ናይ እግዚኣብሔር ኣሰራርሓ ዝፈልጡ ሰብ እዩ እሱ። ክልተ ብትሰማምዑ ብትልምንዎ ኩሉ ካብቲ ሰማያዊ ኣቦ እንታይ ክገብረኩም እዩ? ክወሃበኩም እዩ። ሰማያዊ ኣቦ ክህብሲ እሙን እዩ ይብሎ ኣሎ ቃል እግዚኣብሔር። ክወሃበኩም እዩ፣ ክመልጠልኩም እዩ፣ ክኾነልኩም እዩ ይብለና ኣሎ ቃል እግዚኣብሔር። ተሰማሚዕኹም ብትልምንዎ ናይ እግዚኣብሔር መንፈስ ንልማንኹም ዘበለ ኩሉስ ክምልሶ እዩ። እቲ መንፈስ እንታይ ኮይኑ ኣሎ? ጋይዳንስ ክህብ ክጅምር እዩ። ሓበሬታ ክህብ ክጅምር እዩ። ምግላፅ ክህብ ክጅምር እዩ። ሓንትስ ብምሉእ ልብኻ ስለ ሓውኻ ልብኻ ውድቓ፣ ልብኺ ውዲቕኪ፣ ልብኻ ውዲቕካ ንሓድሕድካ ተቐባቢልካ ክትፅሊ ከለኻ። ሓይሊ ጸሎት ኣብ ምቅብባል እዩ ዘሎ። ተቐባቢልካ እንተዘይጸሊኻ፣ ከም ቃል ኣምላኽ እንተዘይጸሊኻ፣ ከምቲ ጽሑፍ እንተዘይጸሊኻ ኣይከውንን እዩ። ተቐባቢልካ ከምቲ ጽሑፍ እንተዘይጸሊኻ ኣይከውንን እዩ። ተቐባቢልካ ንሓድሕድካ ከምቲ ቃል እግዚኣብሔር ዝብሎ እንተዘይጸሊኻ ኣይከውንን እዩ። ሎሚ እስከ ልብና ንፈትሽ። ሎሚ ሓደ ሓደ ግዜ እግዚኣብሔር ክዓይ ይደሊ፣ ብሓውኻ ክዓይ ይደሊ፣ ብሓፍትኻ ክዓይ ይደሊ፣ በቲ ሓደ ክዓይ ይደሊ። እታ መርሖ ልብኻ ግን ዝተወሰኑ ሰባት ጥራይ ኢኻ ትደሊ። ንስኻ ዝደለኻዮ ጥራይ ኢኻ ትደሊ። እግዚኣብሔር ካብ ናትካ ጎደና ጥራይ ኣይኮነን ዝመጽእ፣ ናቱ መንገዲ እዩ ዘለዎ፣ ናቱ ጎደና እዩ ዘለዎ። ክትጽበዮ ዝግባእካ ካብ እግዚኣብሔር እዩ። ኣብቲኣ ከምዚኣ ቦታ ተኸይደ፣ ኣብቲኣ ከምዚኣ ተቢለ፣ እቲኣ ከምዚኣ ደቢለ ጥራይ ርእስኻ ትቆጽር እሞ ናው ገጽካ ጥራይ ኢኻ ትሓስብ። እግዚኣብሔር ኣምላኽ ኣብዚ ቦታ እዚ ኣሎ። እግዚኣብሔር ኣብዚ ምእካብና ኣሎ። ስሙ ይባረኽ። ኢየሱስ ወዲ ኣምላኽ እቲ እናዘረ ጽቡቕ ዝገበረ፣ ንሕሙማት ዝፈወሰ፣ ንድኹማት ዘጥዓየ ኢየሱስ ሎሚ እውን ህያው እዩ። ሓቢርካ ክትጽሊ ከለኻ፣ ተሰማሚዕኻ ክትጽሊ ከለኻ፣ ልብኻ ብተፈላለየ ነገር ከይተተሓዘ ክትጽሊ ከለኻ፣ ኣመስግነካ ኣለኹ፣ መቦይን ዕሽረይን ክህብ ስለ ዝረዳእኻኒ፣ ኣብ ቅድሜኻ ክልተ መዓልቲ ክጾም ክጽሊ ስለ ዝረዳእኻኒ፣ ከምዚ ተጋውዚ ስለ ዘይገበርካኒ፣ ሪኹሞ? ዋላ እቲ ክጾም ክጽሊ ክህብ ገለ ዝብል ኩሉ ተተሓዘ እዩ፣ ምስ ካልእ ተተሓዘ እዩ ጸሎት። ኣነ መን እየ ጎይታ ከምዚ ዘብቅዓኻኒ ዝብል የለን። ንሱ ኸዓ ንሓቂ ኣብ ውሽጢ ይፈልጣ እዩ። ገና ከይተበገሰት ኮላ፣ ገና፣ ገና፣ ገና እስኻ ካብ ርሑቕ ንሓሳባተይ ትፈልጦ ኢኻ ኢልዎ ዳዊት። ኣብ ምስምማዕ ዘሎ ጸሎት ግን ኣሕዋተየ፣ መጀመርታ ኣብ ምስምማዕ ክትመጽእ ከለኻ፣ እታ ኣብ ልብኻ ሕርኽርኽ ዝብለካ ኢኻ ክተውፅኦ ዘለካ። ገለገለ ሰብ ኣብ ምስምማዕ ጸሎት ክትመጽእ ከለኻ ምስ መን ክሰማማዕ ደሊ? ምስ ሃዋርያት፣ ምስ ነቢያት፣ ምስ ፓስተራት። ጽቡቕ እዩ፣ ጽቡቕ እዩ። ግን እግዚኣብሔር ገለ ከም ጨንቆ ብኦም ጥራይ ኣይኮነ ዝግለጽ። ምስቲ ታይትል ዘይብሉ እውን ይግለጽ እዩ። ምስታ ኖርማል ሰንበት ሰንበት መጽያ ተኻፊላ ትኸይድ ሓፍቲ እውን ብኣ እውን ክግለጽ ዝኽእል ኣምላኽ እዩ። ምኽንያቱ እሱ ከም ቃሉ ምስኣ ስለ ዝኾነ። ተሰማሚዕኻ ካብ ልብኻ፣ ልብኻ ውዲቕካ ምስ ሓውኻ ይጽሊ። ጎይታ፣ ተሰማሚዕኹም ብትልምንዎ ኢልካ እንዲኻ ኣልካ። ሓደ ግዜ ሓደ ሓው ክምስክር ከሎ ከምዚ ኢሉ፣ ኣብ ጎደና ሊብያ መንገዲ እንዳሓለፈ ከሎ፣ ኣብቲ በረኻታት ናይ ሊብያ ሓዲጎሞ ማዕጾ ገው ኣቢሎም ዓጽዮሞ፣ እቲ ገዛ ሊትራሊ እናረኣናዮ ኢሉ እቲ ሓው ክምስክር ከሎ፣ ደበና ዝመስል ግናኸ ናይ ጸልማት ናይ ጭንቀት መንፈስ ምስ ወረደ፣ ኩሉ ሰብ ገሊኡ መንደቕ ሃርም፣ ገሊኡ ኡፍ ብል፣ ገሊኡ ገለ፣ እቲ ሓው እውን ኣማኒ እዩ። ከይተረፈ እሱ ከይተረፈ እስትንፋስ ክሓጽሮ ጀሚሩ። ካብ ጭንቀት ተላዕለ፣ ኣብዚ ኣኺልና፣ ኣብዚ ንዓጻጽምትና ክውዳእ ተባሂሉ። ምስ ሓደ ብጎኑ ዝነበረ ግን፣ እወ ይኣምን እየ ብኣብ ወልድ መንፈስ ቅዱስ ምስ በሎ፣ ብድሕሪኡ በል ተሰማሚዕኹም ተለመንኩም እዩ ዝብል ቃል እግዚኣብሔር እሞ፣ ንዓባ በጃኻ ተሰማሚዕና እባ ንጸሊ ኢልዎ ነቲ ምስኡ ዘሎ። ሕራይ ኢልዎ ሽጋሩ ኣጥፊኡ፣ ምስኡ ኢዱ ተተሓሒዙ ምስ ጸለየ፣ እታ ዝጸለያ ጸሎት ክነግረኒ ከሎ ልበይ ዝተንከፈትኒ እዚኣ እያ። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ማእከልና ይኹነልና ጎይታ ኢሉ። እቲ እዝኒ ዝፈጠረ ኣይሰምዕን ዶ ጽሑፍ ስለ ዝኾነ እቶም ተሰማሚዖም ጸለይዎ። ንምሸቱ ግና ረድኤት መጺዎም ካብ እግዚኣብሔር። እግዚኣብሔር ክሰርሕ እንድሕር ደልዩ ሓንትስ ልቢ እታ ነፍሲ ትፈልጡ ኢኹም፣ እታ ሕምሽሽ ክትብል ኣለዋ። ሓደ ሓደ ግዜ ኣብ እግዚኣብሔር ዝጽሊ ሰብ ከም ዝበልኩኹም ናይዚ ፈሪሳዊ ገለ በዚ ሕባ ኣለካ። ጎይታ ይባረኽ እስከ ንጸሊ ክትብል ከለኻስ ገለ ኣለካ በዚ ዝተጎዝጎዝካዮ። እግዚኣብሔር ግን ክንጉዝጎዞን ክንጽግዖን ዝደልየና ብምሉእ ልብና ቃሉን ስሙን ጥራይ እዩ። ዘለካ ክትጉዝጎዞ ይደልየካ፣ ትጥምቶ ክትጉዝጎዞ ይደልየካ፣ ኣብ ዙርያኻ ዘሎ ክትጉዝጎዞ ይደልየካ። ተደይኮነ ተሰይሩ ሻምብቆ ኮይኑ ክወግኣካ እዩ። ተሰማሚዖም ብዝጽልይዎ ጸሎት፣ ምስምማዕ ዘለዎ ጸሎት፣ ሓድነት ዘለዎ ጸሎት፣ ምቅብባል ዘለዎ ጸሎት። ከም ባህሊ፣ ከም ሓበሻ ቁርብ ዝፈርሃሉ ነገር ተሎ እዚ እዩ። ንሰብ ኣብ ዙርያኻ ይመላለስ፣ ትፈልጦ፣ ትፈልጣ፣ ይፈልጠካ እሞኒ ድሕሪ ዝተወሰነ ግዜ እቲ ንዑኻ ዘለዎ ልቢ በቲ ዝፈልጠካ ወይ በቲ ጉድለታትካ ወይ በቲ ዝተፈላለየ ነገር ልቡ ይዕጾ። ክኸውን ይግብኦ ድዩ ተልካ? ክኸውን ኣይግብኦን እዩ። ግን ልቡ ይዕጾ። ወላ ሓንቲ ክትረድኦ ኣይትኽእልን ኢኻ። ልቢ እንድሕር ተዓጽዩ ወላ ሓንቲ ትገብሮን ኢኻ። ንእግዚኣብሔር ኢኻ ኣሕሊፍካ ትህቦ። እታ ጎይታይ ልቢ ኣሕዋተይ ይብጻሕ ኢልካ ትሓልፍ። ምስምማዕ ዘለዎ ጸሎት ሓይሊ ኣለዎ ብሩኻት። ቃሉ ህያው እዩ። ብስመይ ክልተ ወይ ሰለስተ ተተኣከብኩም ብትደልይዎ ኩሉ ተተሰማማዕኩም። ምስምማዕ እንተለኩም በቲ ነገር እቲ ወላ ንሓደ ሓዊ እንድሕር ክትኣስሮ ኮንካ ክትውግዞ ተኾንካ ተሰማሚዓ ማሕበር ብዛዕባ እዚ ሰብ እዚ ከምዚ ኮይኑ ኣሎ እሞ እዚ ሓዊ እዚ ንውግዞ ኣለና ክትብል ከለኻ ተሰማሚዓ እታ ማሕበር እያ ትውግዞ። ሓደ ሰብ ክልተ ሰብ ኣይኮነን። ንማብላት ወኪል ኣነ ንማሕበር እዚ ሰብ እዚ ከምዚ ዝገበረ ብዕለት ክንድዚ፣ ብዕለት ክንድዚ፣ ብዕለት ክንድዚ፣ ብዕለት ክንድዚ ከምዚ ገይሩ ቃል እግዚኣብሔር ግን ብዛዕባ ዩኒቲ ዝዛረብ ምስምማዕ ብዛዕባ ስሕተት ዝኾነ ትምህርቲ ዝመሃረ ሰብ እዝን ከምዚ፣ ከምዚ፣ ከምዚ ዝገበረ፣ ከምዚ ጌርና ኣለና ዝበለ፣ እቲ ሓደ ተጠዊ በቲ ግን እቲኣ ከምቲኣ እኮ ይፈትዎ እየ ድሕር ብል ኮይኑ፣ እቲ ምስምማዕ እዩ ዘፍርሶ ዘሎ። ሎሚ ማሕበር ኣብቲ ዩኒቨርሳል ዋላ ኣብቲ ሎካል ተሪኢኹማ ዲቪዥን ዝመልኣ እያ ዘላ። እግዚኣብሔር ክሰርሕ ኣይክእልን እዩ ዘሎ። ኣብ ምስምማዕ ዘለዎ እዩ እግዚኣብሔር ዝሰርሕ። ብዝሒ ኣይኮነን ዝብለኩም ኣለኹ። ግደፍዎ ብዝሒ። ነቶም ሒደት ምስ ተሰማምዑ እዮም እቶም 3,000 ተወሲኾሞም። 3,000 ዝኾና ነብሳት ተወሰኹ ዝብል ምስምማዕ ናይቶም ሒደት እዩ እምበር ምብዛሕ ናይቶም ብዙሓት ኣይኮነን ምስምማዕ ኣምፂኡ። ምስምማዕ ናይቶም ሒደት ግና ን3,000 ነብሳት ምድሓን ኮይኑ፣ ንኣላፋት ምድሓን ኮይኑ፣ ክሳብ ኣብዚ ድማ ወንጌል በፂሑ። ኣብ ኢየሩሳሌም ተዓፅዩ ዝነበረ ወንጌል፣ ኣብ ኢየሩሳሌም ዝተሰብከ ወንጌል፣ ኣብ ኢየሩሳሌም ዝተነግረ ቃል ክሳዕ ወሰን ምድሪ፣ ከምቲ ሓለቓ ጓሶት ዝበሎ፣ ክሳዕ ወሰን ምድሪ መሰኻክሩ ኮይኖም፣ እቶም ምስምማዕ ዘለዎም፣ እቶም ንኣሕዋቶም ዝቕበሉ፣ እቶም ንኣሕዋቶም ሓድነት ዝኣምኑ፣ ዋጋ ከፊሎምሉ። ብምስምማዕ ብሓድነት ኮይኖም ዋጋ ከፊሎምሉ። ምስምማዕ ብኣፍ ጥራይ ኣይኮነን፣ ምስምማዕ ብግብሪ እንኮላ እዩ። ክጠሚ ከሎ ነቲ ሓደ ናይቲ ሓደ ቤት እቲ ሓደ እንዳቐለበት፣ ክጠሚ ከሎ እቲ ሓንቲ ናይቲ ሓንቲ ክዳን እቲኣ እንዳሃበት፣ ካብቲ ሓደ ናይቲ ሓደ ወዳ ናይቲ ሓደ ክሳይ እናገበሩ ዝጎደሎ እናመልኡ እናተመላልኡ ብምስምማዕ ነቲ ወንጌል እናተሰብከ ገሊኦም ዋጋ እንዳኸፈሉ ክኸዱ ከለዉ ኣንስቶም፣ ገሊኦም ድማ ደው ኢሎም ብምስምማዕ ነንስቶም ይረጋግእወን፣ ንደቆም ክኣልይዎም ይጅምሩ። ምስምማዕ ክበሃል ከሎ ድሩት ዘረባኻ ምቅብባል ጥራይ ኣይኮነን፣ ግብሪ ድማ ኣለዎ፣ ኣክሽን ድማ ኣለዎ፣ ምብጻሕ ድማ ኣለዎ፣ ምሃብ ድማ ኣለዎ። ተሰማሚዕና ንጸሊ ኣለና። እግዚኣብሔር ኣምላኽና ወንጌል ክስበኽ ኢልካ ትጸሊ እሞኒ ንወንጌል ዝኸውን ግን ምሃብ ዝበሃል የብልካን። ንቤትካ ንርእስኻ ጥራይ ኢኻ ትነብር። እቲ ወንጌል ክስበኽ ናይ ምሃብ ዓቕምኻ የለን። እምበኣር መንፈስ ቅዱስ ክሰርሕ ተኾይኑ ብእምነት ተሰማሚዖም ዝጽልዩ፣ ተሰማሚዖም ብዝጽልዩ ቅዱሳን እዩ ዝግለጽ። ናይ መንፈስ ቅዱስ ምንቅስቃስ እቲ ሓደ ክጽሊ ከሎ፣ እቲ ሓደ ገጽ እግዚኣብሔር ክደሊ ከሎ፣ እቲ ሓደ ክምህለል ከሎ፣ እቲ ሓደ ኸይዱ ክሰብኽ ከሎ፣ እቲ ሓደ ድማ ዘድልዮ ኩሉ ከማልኣሉ ከሎ ትርኢ። ብምስምማዕ እዩ ዝግለጽ ናይ መንፈስ ቅዱስ ዕዮ። ንማብላት ክትሰብኽ ዘይትኽእል ክትከውን ትኽእል ኢኻ። ዘይተጸዋዕካሉ ክትከውን ትኽእል ኢኻ። ክትምህር ዘይትኽእል ክትከውን ትኽእል ኢኻ። ኬድካ ወንጌል የሱስ ጎይታይ ክትብል ዘይብልካ ጸጋ ክትከውን ትኽእል ኢኻ። ብምሃብካ ብብዙሕ ነገር ግን ወንጌል ክስበኽ ይከኣል እዩ። እታ ናይ እምነት ጸሎት ድማ ነቲ ሕሙም ክተድሕኖ እያ። ጎይታ እውን ከተንስኦ እዩ። ሓጢኣት ገይሩ እንተኾነ እውን ክሕደገሉ እዩ። እታ ናይ እምነት ጸሎት ድማ፣ እታ ናይ ምስምማዕ ዝኾነት ጸሎት ግና፣ ሽማግለታት ማሕበር ይጸውዕ ምስ በለ እቲ ዝጽልየሉ ሰብ፣ እታ ናይ ምስምማዕ ጸሎት፣ እቶም ተሰማሚዖም ዝጽልይዎ ጸሎት ፈውሲ ይኾነሎም። ውሕጅ ይውሕጅ ኣሎ ብሩኻት፣ ሃየ ንተሓሓዝ። ሎሚ ውሕጅ ይውሕጅ ኣሎ፣ ይኸይድ እዩ ዘሎ። ዝሓለፈ ብስራሕ ኮይነ ኮፍ ኢለ ክሓስብ ከለኹ፣ ይመጺኒ። ህዝቢ ይጠፍእ ኣሎ። እቲ ቀታሊ፣ እቲ ጸረ ክርስቶስ መንፈስ ንብዙሓት፣ ንብዙሓት፣ ንብዙሓት ከም ዓብዪ ውሕጅ ውፍ፣ ውፍ እንዳበለ ዝኸይድ ውሕጅ፣ ሃጽ እናበለ ዝኸይድ ንብዙሓት እንዳጸራረገ፣ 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 እንዳጸራረገ ይኸይድ ኣሎ። ቤት እግዚኣብሔር ኣበይ ትኮን ትብሉ? እቶም ነታ መንግስቲ ዝተወከሉ፣ ርእሶም ዝሃብዎ፣ ናይ ብሓቂ ርእሳ ዝሃበቶ፣ ርእሳ ዝሃበቶ፣ ርእሱ ዝሃቦ ግን ኣበይ ኣሎ? ናይ ብሓቂ ኩሉ ሳዕ መንፈሳዊ ህፃን ድዩ ዘሎ ወይስ ዕፁም ንምብላዕ ንርእሱ ዘዳለወ ኮይኑ ኣሎ? ወይስ ነቲ ወንጌል ዋጋ ክኸፍል በታ ዝበጽሓ ደረጃ ንጎይታ ደው ክብል ተዳልዩ ኣሎ? መከራ ኣብዚ ዘመን እዚ ኣብ ዘለናዮ ሃገር መልክዑ ዝለወጠ እዩ። ሕብሩ ሓደ ኣይኮነን መከራ። ንገሊኡ ግን ኣብ ዘመን እዚ ብኸብዱ እዩ ሒዝዎ ዘሎ፣ ብጅቡ እዩ ሒዝዎ ዘሎ እቲ ናይ ጸልማት ሓይሊ። ሓድነት ኣሎ ኢኻ ትብሎ እምበር፣ ሓድነት ናይ ብሓቂ ኣብቲ መንፈሳዊ ዓለም ሓድነት ናይ ብሓቂ እንድሕር ኣሎ፣ ናይ እግዚኣብሔር ክብሪ ኣብቲ ቤት እቲ ኣሎ። ሓደ ሓደ ግዜ ካብ 30፣ 40፣ 50፣ 60፣ 100፣ 15 ተሰማሚዖም ይበልጹ። ክኸዱ እዮም እቶም ግደፍዎም፣ ናይ 100 ናይ 400 ኣይኮነን። ክንደይ 400 ጸፍ ኢሉ ዘይወደቐ? ምስምማዕ ዘይብሉ ኩሉ ሳዕ ናይ ጸላኢ ዕዮ ማእኸሉ ስለ ዘሎ፣ ኩሉ ሳዕ ውድቀት እናኾነ እዩ ዝኸይድ። ኩሉ ሳዕ ሓጢኣት እናገሰ እዩ ዝኸይድ ኣብቲ ጉባኤ። ምስምማዕ ኣብ ዘለዎ ግና ፍቕሪ ኣለዎ። ምስምማዕ ኣብ ዘለዎ ግና ምጽማም ኣለዎ። ምስምማዕ ኣብ ዘለዎ ግና ናይ መንፈስ ቅዱስ ስራሕ ኣሎ። መንፈስ እግዚኣብሔር ድማ ንኹሉ ሰብ ክትንክፎ ይጅምር። ኣይከኣልኒ ዝበልካዮ ሞት ዝተባህለ ኣኺሉ እዩ ዝተባህለስ ኣብ ቅድሚ እግዚኣብሔር ክትምህለል ከለኻሲ ፈውሲ ይኸውን። ሰዓተይ ኣኺላ ዳ ይሙነይ። ስለዚ ብስምማዕ ዝግለጽ ናይ እግዚኣብሔር ክብሪ፣ ብሓድነት ምስ ሓውኻ ተሰማሚዕካ ክትጽሊ ከለኻ ዝግለጽ ናይ መንፈስ ቅዱስ ሓይሊ፣ ተሰማሚዕካ ሰናይ ገለ ሒዝካ ከፍ ከፍ ኢልካ ንሓውኻ ገለ ክትምልእ እንከለኻስ ዝግለጽ ናይ እግዚኣብሔር ሓይሊ ኣሎ። ብዝጎደለ ነገር ንሓውኻ ብዝረፅሐ በታ ግርህነት፣ በታ ቅንዕና፣ በታ ዝረኣኻያ ሰናይ ንምግባር ክትተግህ ከለኻስ ብምስምማዕ ትገብሮ ነገር ዝመልፅእ ናይ እግዚኣብሔር ሓይሊ ኣሎ። ተሰማሚዕኻ ሓውኻ ዝሓለፈ ግዜ ተሰማሚዕና ናይዞም ኣሕዋትና መርዓ ምስ ኣሕለፍና እዚ ኩሉ ሰብ ዋይ ክፅብቕ መርዓ ኢሉ። ወ ካብኡ ንላዕሊ ወረጋ ኣሎ እንድሕር ተሰማሚዕካስ ተተቐባቢልካስ እታ ፀብሒ ትሰርሕ ዘብዘብ እንዳበለት ጎይታ ይባረኽ እናበለት እቲ ሓደ ኸዓ ኣብቲ ልቢ እኳ እቲ ምስምማዕ ዘሎ ጥልዕ እናበለ ዝገብሮ ኣይረኣኹን ሽዑ። ኩሉ ሰብ በቃ ጎይታ ይባረኽ፣ ገሊኦም ፃዕዳ ክዳን፣ ገሊኡ ገለ፣ ዋ፣ ክብሪ ንኣምላኽ ይኹን። እዚ ግን ክቕፅል እዩ ዘሎ። እናወሰኸን እናወሰኸን ገና ኢና ዘለና፣ ገና ኢና ዘለና። ብፍቕርኻ ዓለም ተላለየካ፣ ብሓድነትካ ዓለም ተላለየካ። ጎደሎ ስለ ዘይብልካ እኮ ኣይኮነን፣ ስለ ዘይትጋገ እኮ ኣይኮነን። ግን ኸስ እቲ ፍቕርስ ንኹሉስ ይሽፍኖ። እግዚኣብሔር ይመስገን። እቲ ፍቕርስ ንኹሉ ይሓቕፎ። ተሰማሚዕኻ ዝግበር ጸሎት ዓቢ ሓይሊ ኣለዎ። ኣብ ቀዳማይ ዮሃንስ ምዕራፍ 5 ናይ እግዚኣብሔር ቃል ከምዚ ይብል። ሃሌሉያ፣ ሃሌሉያ። ቀዳማይ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 1፣ ምዕራፍ 5፣ ምዕራፍ 5 ፍቕዲ 14ን 15። ነቲ ዝለመናዮ ዘበለ ከም ዝሰማዓና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ከምቲ ፍቓድ ጌርና ሓደ ነገር እኳ እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ነቲ ዝለመናዮ ዘበለ ከም ዝሰማዓናና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ፣ ከም ዝረኸብናዮ ንፈልጥ ኢና ኢሉ። እዚ ፍልጠት እዚ ከምቲ ቃሉ፣ ከምቲ ጽሑፍ ተሰማሚዕኻ ተጸሊኻ፣ ተሰማሚዕኻ እንድሕር ኣብ ቅድሚ እግዚኣብሔር ቀሪብካ፣ እሞ ከም ቃል ኣምላኽ ዝኾነ ነገር እዩ። እግዚኣብሔር ኣብ ማእኸልካ ዘይግለጸሉ ነገርስ እንታይ እዩ? ሓደ ግዜ ጎይታ ክጽሊ ምስ ቀረበ፣ ንኣልኣዛር ከተንስኦ ምስ ደለየ፣ "ፈጺሙ እኮ ጨንዩ" ኢላቶ ማርታ። "ፈጺሙ ጨንዩ" ኢላቶ። ፍልጠት ኣለዋ ማርታ። ማርታ ኣፍልጦ ኣለዋ። ብዳሕራይ ብዳግም ብምምጻእኻ ትንሳኤኻ ክትንስኡ ኢላቶ። ትንሳኤን ህይወትን ኣነ ኢላቶ። ድሓር ቀሪቡ ጎይታ ከተንስኦ ምስ በለሲ፣ "ፈጺሙ እኮ ጨንዩ ጎይታ" ኢላቶ። ተጋሂዱ እቲ ናይ ልቢ ሓቂ። "እንተ ተኣምንስ ክብሪ ኣምላኽ ዶ ኣይምርኣኽን ይበልኩኽን" ኢልዋ። ገለገለ ሰብ እኮ ኣብ ልቡ፣ "ደሓን በቃ ደይኣመነ ኸይበሃል" ኢሉ እዩ ንቓል ዓለም እዩ እምበር ክጽሊ ኣይደለየን። በቃ ወዲኡ እዩ፣ በቃ ከም ዘላቶ ትኺድ እዩ ዝብለካ፣ ሳንዱቕ ከም ዘለዎ ይኺድ እዩ ዝብለካ። ሰሓቕዎ ምስ በለ ጎይታ ዕጽው ኣቢልዎም፣ ነቶም ዝሰሓቑ ናይቶም ደይሰሓቑ ኸዓ የትዩ፣ "ኣቲ ጓለየ ተስእ ይብለኪ ኣለኹ" ኢልዋ። ኣብ ቅድሚ ዝስሕቐካ፣ ኣብ ቅድሚ ምሳኻ ደይሰማማዕ ክትጽሊ ኣይትኽእልን እያ፣ ብዘየገድስ ዋላ ኣማኒ ይኹን። ኣብቲ መንፈሳዊ ዓለም መንሽሮ እዩ ዝኸውን፣ መባላሸዊ እዩ ዝኸውን። እግዚኣብሔር ይገብር እዩ ክትብል ከለኻ፣ እሞ እንድሕር ድብል ኮይኑ ሓደ ሰብ ምስ ከምዚ ዓይነት ሰብ ክትዓይ ትኽእልን ኢኻ። ሰብ ብስምዒት ክብል ኣለዎ ማለት ኣይኮንኩን። ከምቲ ጽሑፍ ግን፣ ከምቲ ቃል ኣምላኽ ግን እግዚኣብሔር እሙን እዩ ኢሉ ሓደ ሰብ ክትስእ እንከሎ፣ ብርግጽ እግዚኣብሔር እሙን እዩ ዝበሃል። ሰብ ግን ንዕኡ እንተዘይተሰሚዕዎ፣ ነቲ ሓደ ተተሰሚዕዎ፣ ናቱ ነገር ስለ ዝበልጥ፣ ናይቲ ሓደ ስምዒት ስለ ዘይርድኦ ዘሎ፣ ድርኺት ናይቲ ሰብ ስለ ዘይርድኦ ዘሎ፣ ይድብል። ውጽኢት ምስ ረኣየ ጥራይ ዝኣምን ከም ናይ ቶማስ። እምበኣር እቲ ከም ቃል ኣምላኽ ተሰማሚዕና ንልምኖ ኣብ ቅድሚ እግዚኣብሔር ኮንፈርም እዩ። ዳን ይበሃል። ዳንኤል ኣብ ቅድሚ እግዚኣብሔር ክጽልን ኣብ ቅድሚ እግዚኣብሔር ክነቅሕን ምስ ጀመረ፣ ኣብቲ መንፈሳዊ ዓለም በታ ቀዳመይቲ መዓልቲ ፓስ ተባሂሉ። ተሰማሚዕኻ ትጽልዮ ጸሎት ሓይሊ ኣለዎ ኣሕዋተይ። ብምስምማዕ ዝግበር ጸሎት ሓይሊ ኣለዎ ኣሕዋተይ። እግዚኣብሔር ህያው እዩ። ብሽም የሱስ ክርስቶስ ገዓዝ ዝብለካ ኣለኹ ክትብሎ ከለኻ እቲ ህዝቢ ምሳኻ ኣሜን ክብል ከሎ ሱቕ ኣይኮነን ዝብል። ኣሜን ብሽም የሱስ ይገዓዝ ዝብሎ ኣለኹ ክብል ከሎ እዚ ናይ ምስምማዕ ጸሎት ኣብቲ መንፈሳዊ ዓለም ይስማዕ እዩ። ካብ ናይ ጸልማት ሓይሊ ዝተናገፈ ሓደ ሰብ ክዛረብ ከሎ ከምዚ ኢሉ፣ ኣየ ክርስትያናት፣ እቲ ኣብኦም ዘሎ ሓይሊ ብምስምማዕ ዝግለጽ ክብሪ ተዘስተውዕልዎ መናፍስቲ ከዓ እዩ ምስ ከኣሉ ናብዚ ምድሪ እዚ። ምስምማዕ ምቅብባል ዓቢ ግደ ኣለዎ ክቡራት ኣሕዋተይ። ብጣዕሚ እምበኣር ሓደ ካብቲ ካልኣይ ከዓ ክብሎ ዝደሊ ከዓ እንታይ እዩ? ቀጺለ ማለት እየ። ክጽለየልና ከሎ ከዓኒ ክንመጽእ እንከለና ብምሉእ ልብኻ ምምጻእ። ተሰማሚዕኻ ክትጽሊ ኣለካ። እቲ ክጽለየሉ ዝመጽእ ሰብ ድማ ብምሉእ ልቡ ክመጽእ ኣለዎ። ፈረቓ ልቡ ክመጽእ ኣይግብኦን እዩ። ደሓን ደቀ ደሓን እናበለ ኣይኮነን ክመጽእ ዘለዎ። ደሓን ንፍትን እናበለ ኣይኮነን ዝመጽእ ዘለዎ። ኣብ ማቴዎስ 15:21 ናይዛ ሰበይቲ እዚኣ እምነት ንጎይታ ገሪምዎ። ከመይ ዓይነት ሰብ እያ ኢሉ በቃ ተገሪሙ ጎይታ። የሱስ ካብኡ ነቒሉ ናብ ወሰነ ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰን እቲ ምድሪ መጸት። እናጨርሐት ድማ፣ "ጎይታይ ወዲ ዳዊት፣ ንጓለይ ጋኒን ብኽፉእ ሒዝዋ ኣሎ እሞ ምሕረት መሓረኒ" በለት። ደድሕሪኡ ኸይዳ ዘብዘብ እናበለት፣ "መሓረኒ ጎይታይ" እናበለቱ፣ "ፈውሰለይ ንጓለይ" እናበለት። ዝተጨነቐት ሰበይቲ እያ፣ ዝጸበባ ሰበይቲ እያ፣ ተስፋ ዘይብላ እያ። እቲ ጋኒን ንጎላ ከመይ ከም ዝገብራ ትርእዮ ኣላ፣ ልዕሊ ዓቕማ እዩ። ብኹሉ ሸነኽ ኣይረኸበትላን መፍትሒ ነታ ጓላ። እቲ ጋኒን እንታይ ድገብራ? We don't know። የዕፍራ ድዩ? የጸልላ ድዩ? ጥርሓ ድዩ ዘውፃ? ብዙሕ ነገር እዩ ዝግበር። ኣብ ውዑይ ነገር ድዩ ዘውድቓ? ክትቀትል ነብሳ ድዩ ዝደፍኣ? ወዲኣ እታ ሰበይቲ በቃ ናብ ጎይታ መፅያ። "እንጌራ ውሉዳ ልዒልካ ንኸለባት ኣይወሃብን" ኢሉ። ገዲስዋ ድዩ? ገዲስዋ መሲልኩም? ካብ ልባ እኳ እያ ነቒላ። ኣኽላባት እውን ጎይታይ ርፍራፍ እኮ ይበልዑ እዮም ኢላት። ው! ረቲዓቶ። እቲ ዝወደቐ ሲ ኣኽላባት ይበልዑ እዮም ኢላቶ ንጎይታ። ኣቲ ሰበይቲ እምነትካ ዓባያ፣ ኪዲ ጓልካ ሓውያ ኣላ ኢልዋ። ሓውያ ኣላ ኪዲ ይኹነልኪ ኢልዋ። ኣብቶም ዘገልግሎም ዘሎ ከምኡ ዓይነት እምነት ዘይብሎም ብምሉእ ልባ መፅያ። እቲ መንፈስ ኣብኣ ሰሪሑ። ኣብ ጓላ ዕረፍቲ ኮይኑላ፣ ፈውሲ ኮይኑላ፣ ምንጋፍ ኮይኑላ። ክቡራት ኣሕዋተይ፣ ናብ እግዚኣብሔር ክንመጽእ ከለና ምስ ኣሕዋትና ተሰማሚዖም ክጽልዩልና ከለዉ፣ "ደሓን ንጎ ኸ ኣብቲ ሓኪም ከ ቆጸራ ገይረ ኣለኹ" እናበልካ ይጽለዩኒ ኢኹም። ከምኡ ጸሎት ጌጋ እዩ። ምግባርካ ሕማቕ ኣይኮነን። ምኻድካ ሕክምና ሕማቕ ኣይኮነት፣ ከይድ ትኽእል ኢኻ። ኣብ እግዚኣብሔር ክትመጽእ ከለኻ ግን ብምሉእ ልብኻ ኢኻ ትመጽእ። ዝተዓጽወ ማዕጾ ክኸፍት ከሎ ጎይታ ርኢናዮ። ገና ንኣሽቱ ከለና እቲ ወንጌል ብዝግባእ ከማን ዘይተረዳእና፣ ብስም የሱስ ብዝጸለናዮ ኣጋንንቲ ክወጹ ርኢና። ብህይወተይ ርእየ ኣነ። ሕሙማት ክፍወሱ ርእየ ኣለኹ። በእዳወይ እግዚኣብሔር ብዙሕ ነገር ክገብር ርእየ ኣለኹ ኣነ። በእዳው ብዙሓት ኣሕዋተይ እግዚኣብሔር ክገብር ርእየ ኣለኹ። በእዳ ኣሓተይ ክገብር እግዚኣብሔር ርእየ ኣለኹ። እግዚኣብሔር ምስጢራት ክገልጽ ርእየ ኣለኹ። ገለገለ ግዜ ኮኑ ሰባት ክዓብዩ ኣብ ማእኸልና ኮይኑ ነፍቅደሎም ኢና። ብጸጋታቶም ክዓብዩ ኣይነፍቅደሎም ኢና። ሰባኻይ ኣብዚ ሎሚ ሓንቲ ጽውኢ ኣቢሉ እንድሕር ሰቢኽካ ካልኣይ ግዜ ክትርእዮ ትደሊን ኢኻ። ትእርሞ ኢኻ፣ እንዳኣረምካ ኢኻ ናብ ምልኣት ገጽካ ተብጽሖ። እቲ ነቢ ከምኡ፣ እቲ ጸጋ ዘለዎ ናይ ምልላይ ከምኡ፣ እቲ ካልእ ከምኡ ዘለዎ ከምኡ እናተኣረመ እዩ ዝኸይድ። ርኢ ኣለኹ ግና ኸሰብ ኦም መሲሉ ተበለስ ጎይታ ኣይገረሞን። ጎይታ ኣይተሓለለን። ካልኣይ ግዜ ድማ ተንከፎ ይብል። እግዚኣብሔር ይባረኽ። ሓዲግዎ ከምኡ ኢሉ ይከደን። ምኽፋት እኮ ኮይኑሉ እዩ፣ ግን ጽዋዋ ንኹላ ብፋስ ገይሩ ከምቲ ዝበሎ ሓደ ሓዊ ብፋስ ገይሩ ክውዳእ ነዛ ኩላ ሰብ ኦም መሲልዎ። ግና ኸ ክቡራት ኣሕዋተይ ናይ ብሓቂ ጎይታ ግና እሙን እዩ ትንክፎ። እቲ ማእኸልና ዘሎ ጸጋታት ገሊኹም ናይ ሕልሚ ዘለኩም ጸጋ፣ ናይ ምርኣይ ዘለኩም ጸጋ፣ ናይ ትንቢት ዘለኩም ጸጋ፣ ናይ ኢድ ኣንብሮ ዘለኩም ጸጋ፣ እዚ ክዓቢ እዩ ዝግብኦ ብቓል ኣምላኽን ብጸሎትን ኣብ ባይብል ስታድን ኣብ ጸሎትን ኣብ ተፈላለየ ነገርን። ፈሪሕኩም ሱቕ ኣይትበሉ። እናዓበየ እዩ ዝኸይድ። ግና ኸ እዛ ሰበይቲ እዚኣ ብምሉእ ልባ ናብ የሱስ ምስ መጸት ካብ ትምህርተይ ከይወፀ ጎይታ እንታይ ገይርዋ መስለኩም? ከም እምነታ ሂብዋ። ምስቲ ግዜ ክኸይድ ምእንቲ እታ ግዜ ኸይዳትኒ ስለ ካልኣይ ነገስት ምዕራፍ 5፣ 9፣ 14 ናይ ንእማን እዚ ክነጽህ ኢሉ ዝመጸ ንጉስ፣ ካልኣይ ነገስት 5:9 ክሳዕ 14 ክነጽህ ኢሉ ዝመጸ ንጉስ እዩ። ክሓዊ ካብ ለጽሙ ሓራ ክወፅእ እታ ባሪኡ ምስ ነገረቶ፣ እታ ሰራሕተኛ ከምኡ ኢላ ምስ ነገረቶ፣ ዝገርመኒ ትፈልጡ ዲኹም? እዋ፣ ሓደ ሓደ ግዜ እኮ ክነንብቦ እሞ እቲ ጽሑፍ ኢዱ እምቢሩ ገለ መለ በቃ ክሳይ ክብሎ እዩ ተጸቢዩ። ቃል ክወፅእ እንከሎ ክንዲ ምንታይ ንቕበሎ፣ ክንዲ ምንታይ ንእዘዞ፣ ብጣዕሚ ዓቢ ግደ እዩ ዘሎ። መንፈስ እግዚኣብሔር ክሰርሕ እንተደልዩ ካብ ምድላይ እዩ ዝሰርሕ። ካልኣይ ነገስት ምዕራፍ 5፣ ፕሬዝ ጋድ፣ ከምዚ ይብል፣ ንእማን ከኣ በፍራሱን ብሰረገላትቱን መጺኡ ኣብ ኣፍ ደገ ቤት ኤልሳዕ ደው በለ። ኤልሳዕ ከኣ ናብ ልኡኽ ሰዲዱ፣ "ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ፣ እቲ ስጋኻ ድማ ጥዑይ ይምለሰካ፣ ክትጸሪ እውን ኢኻ" በሎ። ንእማን ግና ኾርዩ ከደ እሞ፣ "እንሆ ኣነስ ብርግጽ ወጺኡ ብስም እግዚኣብሔር ኣምላኹ ተማሃሊሉ ነቲ ለምጺ ዘለዎ ስፍራይ ብኢዱ ዳህሲሱ ዘሕውየኒ መሲሉኒ ነይሩ።" ዋይ፣ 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 ዋይ። ኣብዚ፣ ኣብዚ፣ ኣብዚ ኣንብረለይ ገለ ብለካ፣ ገለ፣ ገለ ሰብ። በዚኣ፣ ኣብዚኣ ኻ ትስማዕኒ። ኣቱም ብሩኻት፣ ኣቱም ብሩኻት፣ ኣቱም ብሩኻት፣ ኣቱም ብሩኻት። መንፈስ እግዚኣብሔር ከምኡ ጋይድ ተገይርዎ ነቲ ዝጽሊ ክገብር ይኽእል እዩ። ተዘይኮነ ግን ከይእዳው ከየንበረ ቃል ክዛረበካ ይኽእል እዩ። ዘለካ ናይ ምቕባል ተኽእሎኻ ናይ ፈውሲ ብልብኻ ዘለካ ነቲ ቃል ግን ግደ ኣለዎ። ተባሂለ እንዴ? ጎይታ ብቓሉ ተዛሪብኒ እንድዩ። ክንደይ ሰባት ትኾኑ እግዚኣብሔር ብቓሉ ይዛረበኩም እሞ፣ "ጎይታ ተዛሪብኒ፣ ጎይታ ይባረኽ" ኢልኩም ነቲ ቃል ሒዝኩሞ ትኸዱ። ነገራት ከምዚ ኢሉ ጸኒሑ ክብለኩም እንከሎ ኸ፣ "ኣታ እግዚኣብሔር ከምዚ ኢልካ ኣንታ ደው በል፣ ደው በል፣ ደው በል ንዮርዳኖስ፣ ደው በል፣ ርገጾ፣ እንዳኸደ ከሎ ርገጾ።" እግዚኣብሔር ከም ቃሉ ምሳኻ እዩ። ኣይከሕፍረካን እዩ። ክንደይ ኣሎ ኡይ ድበልና ኣሎ፣ ግና ኸ ተቆላሕ ኢልካ ተረኣኻሲ እቲ እምኒ ተላዒሉ ትረኽቦ። ዋይ ጎይታይ መዓረይ፣ ኣታ ጎይታይ መዓረይ፣ በዓል ምሕረት እኳ ኸትብሉን እግዚኣብሔር ስሙ ይባረኽ። ሓደ ሓደ ግዜ ስበ ቀጺኻ ስበቃ ከምቲ እምኒ ክንዲ ገለ ጽዕና ኣቢልዎ ነበረ ነቲ ቐርሲ፣ ኣታ ጎይታ ገለ ትብስ፣ በቃ ኣልዒልዎ ጸንሕ እግዚኣብሔር። ብምልዓል ብምርኣይ ጥራይ ክንኣምን ኣይግባኣናን እዩ ብሩኻት። ነገራት ከም ዘለዎ ደረቕ እንከሎሲ ኣብ ልዕሊ ዮርዳኖስ እግርኻ ትሰርሕ። ዮርዳኖስ መሊኡ፣ ሩባ መሊኡ እንዳኸደስ እቶም ካህናትሲ እግሮም ሰዲዶሞ። I can't believe it። ኢልዎ እዩ እቲ ቃል። እዚ ንጉስ እዚ ታዲሉ በቃ ኣብዚኣ ከም ብስም እግዚኣብሔር ኣምላኹ ነቲ ለምፀይ ዘለዎ ስፍራ ብኢዱ እንዳዳሕሰሰ ክሕወኒ መሲሉኒ እዩ ነይሩ። ካብ ኩሉ ማያት እስራኤል ነቲ ሩባታት ደማስቆ ኣባናስ ፌርጽዮን ግዳ ኣይበልጥን፣ ኣብኡ ተሓጺበ ኣይምጸረኹን በለ። ሩባታት ንዓዲ እኮ ሕቂቕ ዝበለ ክመስል ይኽእል እዩ፣ ጽሩይ ክኸውን ይኽእል እዩ። ናይ ዮርዳኖስ እኮ ንዒቕዎ ክኸውን ይኽእል እዩ። ንፉዓት መኸርቲ ግን ረኺቡ። ኣይፋልካን። ኪድ ደኣ ከምቲ ቃሉ ግበረሉ። ስግኡሲ ይብለካ እቲ ጽሑፍ። ከም ናይ መን ኮይኑ? ከም ናይ ህፃን ቆርበቱ በለጭለጭ ኢሉ በቃ። ከመይ ገይሩ እዩ እቲ ማይ ከምኡ ገይሩ? ኣይፈልጥን እየ። ናበይ ከይዱ እቲ ለምፂ? ኣይፈልጥን እየ። መበል ክንደይ ምስ ጸሓለ ከይዱ? ኣይፈልጥን እየ። ጽሑፍ ግን ቆርበቱ ከም ናይ ህፃን ኮይኑ። ሰብ ትፈልጡ ኢኹም፣ ብተፈጥሮኡ ሰብ በዚኣ ክስቲኣ ጌርካ፣ እቲኣ ከዓ ጌርካ ኩሉ እዩ ክበጽሖ ዝደሊ። ተደይ በጺሕዎ ክኣምኖ ኣይክእልን እዩ። እብለኩም ኣለኹ ኣሕዋተይ፣ እቲ ኸይረኣየ ዝኣምን ብፁዕ እዩ። ብምስምማዕ ዝግበር ጸሎት ሓይሊ ኣለዎ። እታ ካልኣይቲ ኸዓ ልብኻ ኣዳሊኻ ክትመጽእ እንከለኻ ነቲ ተሰማሚዑ ዝጸሊ ጸሎት ኣባኻ ይዓይ። እምበኣር እግዚኣብሔር መንፈስ ቅዱስ እቲ ዝጽሊ ሰብ ብሓቂ ሓደ ኣገልጋሊ ወፂኡ ደይኮነ ክጽሊ፣ ክጽልየሉ ሰብ ክወፅእ ከሎ ኩሉ ህዝቢ እዩ ዝጽሊ። ክንደየኖ ተእዳውኩም ኣልዒልኩም ኣብቲ ኮንኩም ትጽሊ? ትፈልጡ ዶ ጸሎትኩም ከም ዝዓይ? ተሰማሚዕኺ እዳው ክልዕልኪ ብሽም የሱስ ክብል ከሎ ኣሜን ይነቐል ክትብል ከለኽሲ ጸሎትኪ ከም ዝዓይ፣ ጸሎትካ ከም ዝዓይ ብምስምማዕ ምስ ሓዊ ምስ ሓፍትሲ ትፈልጡ ዶ? መብዛሕትኡ ዝመስሎ እዚ ዘሎ በይኑ ዘሎ ዝጽሊ፣ እቲ ብቲ ዘሎ ኸዓ ተዓዛቢ ኮይኑ ዝርኢ። ከምኡ ተጻሕፈን ሓቢርና ኢና ንጽሊ። ክጥዕም እዩ እቲ ሓደ ብዚ ዝወፅእ፣ እቲ ሓደ ኸዓ ሳይ እምበር፣ ከምኡ ተኾይኑ ዋላ ኣብዚ ጋህ ኣቢልና ኸቢብና ክንጽልየሉ ኣለና። ከምታ ናይ ርቡዕ ሓደ ግዜ ንገብሮ ኩሉና ኢዳውና ክንዝርግሕ ኣለና። ኣብ ዘለኻዮ ኮንካ ተስልጥ ኢኻ፣ ኣብ ዘለኽዮ ኮንክ ተስልጥ ኢኺ። ምስጢራት ክገልጸልካ ክእል እዩ፣ ነቲ ኣገልጋሊ ዘይተገልጸሉ፣ ንዓይ ዘይተገልጸለይ፣ ንዓኻ ክግለጸልካ ክእል እዩ ብቲ ኮንካ። ተሰማሚዕካ ይድጽለ። እቲ ካልኣይ ከዓ እግዚኣብሔር ዝተመስገነ ይኹን። ዋው፣ ልብኻ ኣዳሊኻ ይድጽለ። ከመይ ገይሩ ግብረ ሃዋርያት ኣለኩም ምዕራፍ 5:15 ሲ እቶም ሰባት ሲ ካበይ መጺሎም ኣታ ቤሎ ዝጽላሎተይ ዝጽላሎት ጽላሎት ናይ ጴጥሮስ ናብቶም ሕሙማት ሲ ከብልዎስ ነቲ ሬሳታት ተሰኪሞሞ ስመፁ ነቲ ሬሳ ተሰኪሞምስ ብጽላሎት ክፍወስ ብጽላሎት ፈውሲ ኣሎ ድዩ? እወ ናይ እግዚኣብሔር ፈውሲ ኣይፈልጦን እየ ኣነ። ክዳነይ ጃኬተይ ሂበካ ክትፈወስ ትኽእል ኢኻ። I never know. ኣይፈልጦን እየ። ብቕናት ናይ ጳውሎስ ተፈዊሶም ኣለዉ። ብመንዲል ኣእዛኖም እትዮም ተፈዊሶም ኣለዉ። በዓል የሱስ ናዝራዊ ከዓ ዓኺሉ ጡፍ ኢሉስ ጸብር ገይሩ ስለ ኸ ይብለካ። ዮሃንስ 9:1 ክሳብ 7 ኣንብቦ። ነቲ ዕውር ከምኡ ገይርዎ ጌታ። ምስ ጭቁ ኣብ ዘለዎ እቲ ጭቃ ብጥፍጣፍ ናይ ጎይታ ዝተባዕጠ እቲ ጭቃ ገይሩሉ ኪድ በል ሰሊሆም ኬድካ ማይ ተሓፀብ ምስ ተባሃሎ መቸም ሓደ ሓደ ግዜ ትፈልጡ ኢኹም። ቧ! ጥፍጣፍ ብኣፉ ጡፍ ኢሉ እወ እቲ ጎይታ ንጉስ ጽሑፍ እዩ። ፈውሲ ክደሊ ከለኻ ከም ዝደለኻዮ ኣይኮነን፣ ከምቲ እግዚኣብሔር ዝመርሖ ነቲ ሰብ እዩ ዝመጽእ። ኪድ ጉየ ተባሂልካስ ጥልዕልዕ ኣይትበል፣ ጉየ ተተባሂልካ ጉየ። ከምቲ መንፈስ እግዚኣብሔር ዝመጾ እዩ ዝኸውን። እሞ ክንደይ ሰብ እንዲ ጉየ ኢልኒ እኳ፣ ጉየ እኳ ዋላ ሓደ ይኩን፣ ጉየ ጥራይ ስኡ ኢልካ። ብጉየ ተተገሊጻ ዘላ ጉየ። ኮፍ በል ተተባሂልካ ኮፍ በል። እግዚኣብሔር ኣብ ህይወትካ መጺኡ ክዓይ ከሎ ናይ ልብኻ ምድላው፣ ናይ ምእዛዝ ግደ ኣለዎ። ምስክር ነይራ ሓንቲ ሓፍቲ ኩልኹም ትፈልጥዎ፣ ኣብዚታ እንታይ ጉርንጉሪ ድዩ ዝበሃል፣ እንታይ ዝበሃል፣ ጎይተር ድዩ ዝበሃል፣ ኣብዚታ ወፂዋ ተጸሊላ ተፈዊሳ ቃንዛን ገለን ገዲፍዋ። ጎይታ ፈዊስኒ፣ ካብ ጎይተር ሓዌ እግዚኣብሔር ሓራ ገይርኒ ትብል ኣደለ ኸዋ። እንታይ እዩ ቅድሚያና ጠልጠል ኢሉ ዳ ኣሎ ዳ፣ እንታይ ዳ ኣላ ዳ፣ እንታይ ትላገጽ እያ ዘላ፣ እንታይ እያ ትገብር ዘላ ኢሎም። እንታይ ዓይነት ፔን ነይርዋ ኣይትፈልጥን ኢኻ። እንታይ ዓይነት ቃንዛ ነይርዋ ኣይትፈልጥን ኢኻ። ከመይ ይገብራ ነይሩ ኣይትፈልጥን ኢኻ። ተፈዊሰ ትብል ኣላ፣ ክብሪ ንኣምላኽ፣ ኣሜን እዩ ዝበሃል። ድሕሪኡ ግን ገለ ሰባት እንታይ ደኣ እሞ እዚ ደኣ ገለ ሰባት ኣታ ጎይታ እዞም ባሮትካ ምእንቲ ክኣምኑስ እዚ ባዕለዮ ኢላቱ። እሱ ኸዓ ኣልዩ። ዋ፣ ተፈዊሳ፣ ክብሪ ንኣምላኽ ኢሉ። ተፈወሰትሉ መዓሰ እዩ ግን ነይሩ። ከምቲ ጎይታ ዝብሎ፣ ከምቲ ጽሑፍ ዝብሎ፣ በታ ጎይታ ዝበለ ሰዓት፣ በታ ቃል ዘውላጠላ ሰዓት እያ እታ ጓላ ተሓዊ፣ እቲ ወዱ ዝሓዊ ነይሩ። ትፈልጡ ዲኹም እዚ ሓይሊ እዚ ኣባኹም ከም ዘሎ? እቲ ንክርስቶስ ካብ ሙታን ዘተንስአ መንፈስ ኣባና ኣሎ። ስሙ ይባረኽ። ብኣና ድማ ብዙሕ ነገር ክገብር እዩ እግዚኣብሔር። ሓይልን ክእለትን ናይ ኤርምያስ ኣየድልዮን እዩ እግዚኣብሔር። ብመንፈሱ ዝግለጽ ኣምላኽ እዩ። ምቅብባል ግና ግደ ኣለዎ። ንሓውኻ ክትቅበሎ፣ ንሓብትኻ ዘይምቕባልካ በረኸትካ ኢኻ ትዓጹ። ደገ በረኸትካ ኢኻ ትዓጹ። ደገ ፈውስኻ ኢኻ ትዓጹ። ጎይታ እሙን እዩ። ሕጂ እውን እግዚኣብሔር ከም ቃሉ እሙን እዩ። ሕጂ እውን ጎይታ ክፈውስ እሙን እዩ። ጎይታ ንኣምኖ ኢና ምሽ? ኣይትድከሙ። ሓንቲ ኸም ኢላት፣ ክንደይ ግዜ እኳ ኣብዚ ቅድሚት፣ ኣብዚ ቅድሚት ወፂእ እኳ ደኺመ፣ ደኺመ። ሓቅኺ። ኩሉ ሳዕ እዩ ግን ዝውፅእ። እቲ ካብ እግዚኣብሔር ዝደለየ ክንደይ ሳዕ እንዳ ሕክምና ትኸይድ እስከ? ክንደይ ሳዕ እስከ ሓደ ሰብ ተጸሊእዎስ እንዳ ሕክምና ኸይድ? ሚልዮን። ወይለከ፣ ዶክተረይ ክሳዕ ገለ ዝብለኒ ሚልዮን። ደድበለኒ ጎስም፣ ጠቕመኒ ደይጠቕመኒ ይፈልጥን፣ ተጋጊዩ ድዩ ተጋጊዩ፣ ደድበለኒ ጎስም። ክንደይ ኣለዉ ብጌጋ ሕክምና መድሃኒት ወሲዶም፣ ብዙሕ ነገር ዝገጥሞም። ዘዝበለካ ግን ከም ቆሎ ግዙም ተብሎ። ዶክተረይ እንድዩ። ነቲ ጽሑፍ ግዳ ከመይ ዘይንኣምኖ? እጉሰም እዩ እቲ ጽሑፍ፣ እጉሰም። ኣታ ኣሜን ዶታ። ኣታ ኣሜን ዶታ። ካብቲ ኻኒና ኣይበልጽን። እዚ ቃል እዚስ ካብ ኩሉ ኣይበልጽን። እቲ ቃል እዚስ ሓራ የውፀኒ ብዙሓት ኣይፈወሰን። ኣይደኸመን ኣሎ እቲ ቃሉ፣ ኣይደኸመን ኣሎ እቲ ቃሉ። እናዘረ ጽቡቕ ዝገበረ፣ እናዘረ ሰላም ዝገበረ ኣሎ የሱስ ሓይሉ ዘይደኸመ። እመን ጥራይ ኣይትብራሕ፣ እመን ጥራይ ኣይትብራሕ፣ እመን ጥራይ ኣይትብራሕ፣ እመን ጥራይ ኣይትብራሕ። ኣይደኸመን ኣሎ ከምቲ ቃሉ። ኣሜን። ከምቲ ቃሉ ኣይደኸመን ኣሎ፣ ከምቲ ቃሉ ኣይደኸመን ኣሎ፣ ከምቲ ቃሉ እናዘረ ሰላም ዝገበረ፣ እናዘረ ፈውሲ ዝገበረ ኣሎ የሱስ ኣብዚ ከም ቃሉ። ኣሎ የሱስ ኣብዚ ከም ቃሉ፣ ኣሎ የሱስ ኣብዚ ከም ቃሉ፣ ኣሎ ጎይታ ኣብዚ ከም ቃሉ፣ ኣሎ የሱስ ኣብዚ ቦታ ከም ቃሉ። እናዘረ ሰላም ዝገበረ፣ እናዘረ ጽቡቕ ዝገበረ ኣሎ የሱስ ሰላም ዝገበረ። እስኪ ካብ ዘለኹም ተሲእኹም ከም በሎ፣ ኣሎ የሱስ በሉ። ሃሌሉያ።